ቅድሚ ነዊሕ እዋን ዓለም ተበላሽያን ብኽፍኣትን መሊኣትሉ ኣብ ዝነበረት ግዜ፣ ኣምላኽ ኣዝዩ ሓዚኑ ነበረ። ካብ ኩሎም ሰባት ግን ኖህ ዝተባህለ ናብ ኣምላኽ ብተኣማንነት ዝመላለስ ጻድቕ ኣብ ኣዒንቲ ኣምላኽ ሞገስ ረኸበ። እግዚኣብሄር ንምድሪ ብዓቢ ማይ ኣይሂ ከጥፍእ ወሰነ፣ ግና ንኖህን ስድርኡን ካልእ እንስሳን ከድሕን ቃል ኣተወ። ኣምላኽ ንኖህ ካብ ዕንጨይቲ ሓንቲ ዓባይ መርከብ ንኽሰርሕ መምርሒ ሃቦ። እታ መርከብ ዓበይቲ ክፍልታትን ሰለስተ ደርብን ዘለዋ ማይ ዘይኣትዋ ንኽትከውን ነገሮ። ኖህ ተኣዚዙ ምስ ደቁ ነታ መርከብ ንምህናጽ ከይተሓለለ ይሰርሕ ነበረ። እታ መርከብ ምስ ተዛዘመት፣ ኩሉ ዓይነት እንስሳታት ክመጽእ ጀመረ። ኖህ ኸኣ ንኹሉ ዝኣክል ምግቢ ኣከበ። ስድራ ቤትን ኖህን እንስሳን ኣብ ውሽጢ ምስ ኣተዉ፣ ኣምላኽ ነቲ ማዕጾ ዓጸዎ። ዝናብ ድማ ክዘንብ ጀመረ። ን40 መዓልትን ለይትን ዝናብ ብምዝናብ ንምድሪ ኣዕለቕለቖ። እቲ ማያት ንምድሪ ን150 መዓልቲ ስለ ዝሸፈኖ፣ ኖህን ኣብታ መርከብ ዝነበሩን ግን ብሰላም ጸንሑ። እቲ ማያት ኣብ መወዳእታ ምስ ደረቐ፣ እታ መርከብ ድማ ኣብ ከረን ኣራራት ዓረፈት። ኖህ እቲ ምድሪ ደረቕ እንተኾይኑን ንምርግጋጽ ኳኹን ጸኒሑ ድማ ሓንቲ ርግቢት ሰደደ። ኣብ መወዳእታ እታ ርግቢት ጨንፈር ኣውሊዕ ሒዛ ተመለሰት። እዚ ኸኣ እቲ ማያት ደሪቑ ከም ዘሎ ዘመልክት ነበረ። ድሕሪ ምጽባይ፣ ኖህን ስድራ ቤቱን እቶም እንስሳታት ካብታ መርከብ ወጺኦም ናብ ደረቕ መሬት ረገጹ። ኖህ ንኣምላኽ ንምምስጋን መሰውኢ ሰርሐ። ኣምላኽ ድማ ድሕሪ ደጊም ንምድሪ ብማይ ኣይሂ ከየጥፍእ ቃል ኣተወ። ከም ምልክት ናይዚ መብጽዓ ኣብ ሰማያት ቀስተ ደመና ኣቐመጠ። እግዚኣብሄር ንኖህን ስድራ ቤቱን ብብዝሒ ንኽትባዝሑ ንምድሪ ክመልኡ ብምንጋር ባረኾም። ተስፋ ንገብር ትሕዝቶና ክትፈትውዎ፣ ሳብስክራይብ ብምግባር ተሓጋገዙና።